እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 22። ተረኛ ኣባል መደበር ፖሊስ ሰርጌንቲ ጻውዒት ቴሌፎን ተቐቢሉ ምስ ወድአ፣ ነቲ ለኣት ከቐምጦ እንከሎ ብፍርሒ ኣእዳዉ የንቀጥቅጣ ነበራ። ጄሚ ሚሮን ሰለስተ ብጾቱን ኣብዚ ሆቴልና ኣሪፎም። ነቲ ዝተቐበሎ መልእኽቲ ብልቡ ደጋገሞ። መንግስቲ ኣሳእል ጄሚ ኣብ ኩሉ ቦታ ለጢፉ፣ ንዕኡ ዘትሓዘ ወይ ድማ ዝቐተለ መቕሽሽ ክወሃብ ምዃኑ ብወግዒ ኣፍሊጡ እዩ። እዚ ዕሉል ዓመጸኛ ድማ ብኢዱን ብእግሩን መጺኡ ስለ ዘሎ፣ ህይወቱ ዝልውጠሉ ጽቡቕ ኣጋጣሚ እዩ። ገለ ካብቲ ክቕበሎ ዝሓለሞ መቕሽሽ፣ ነቲ ዝሓበሮ ሓወቦኡ ክመቕሎ ስለ ዝደለየ፣ 20 ሚእታዊት እንተሃብክዎ ይኣኽሎ እዩ በለ። ድሓር ግና ስለ ዝሰስዐ ሓሳቡ ቀይሩ፣ 10 ሚእታዊት ይኣኽሎ እዩ፣ እንታይ ማሳ ሃሪሙሉ፣ ቴሌፎን ደኣሉ ደዊሉ በለ። ንጄሚ ክሳዕ ክንደይ ሓደገኛ ሰብ ምዃኑ ስለ ዝፈልጦ፣ ህይወቱ ኣብ ሓደጋ ከይትኣቱ ክጥንቀቕ ከም ዘለዎ ኣይሰሓቶን። ነቶም ተራ ኣባላት ግዳይ ገይሩ እዩ ነቲ መቕሽሽ ክወስድ ዝሓስብ ነይሩ። መጥቃዕቲ ብኣድማዒ ዝኾነ ስርሒት ንምፍጻም ኣብ መንበሩ ኮፍ ኢሉ ይሓስብ ነበረ። ድሓር ግና ኮሎኔል ኣኮካ ኣብ ሓንጎሉ መጾ። ጄምን ኮሎኔል ኣኮካን ኣንጭዋን ድሙን ኮይኖም ዝፋጠጡ ዘለዉ ክልተ ተጻረርቲ ምዃኖም ድማ ይፈልጥ እዩ። እዚ ጉዳይ በይነይ ዝፍጽሞ ኣይኮነን። ንኣኮካ ክሕብሮ ወሰነ። ለኣት ቴሌፎን ኣልዒሉ፣ ሄሎ ኮሎኔል ኣኮካ፣ ሰርጌንት ፍሎራን እየ። ካብ መደበር ፖሊስ ከተማ ሳልማንካ ድውለልካ ኣለኹ። ጄሜ ምስ ሰለስተ ብጾቱ ኣብዚ ከተማ ኣብ ዘሎ መዕረፊ ጋይሽ ኣዕሪፎም ኣለዉ። ኣኮካ ብጽሞና ክሰምዕ ድሕሪ ምጽናሕ፣ ኣብ ሆቴል ከመይ ኣቢሉ ይሓድር? ተጠራጠረ። እዋእ፣ ንሱ ምዃኑ ኣረጋጊጽካ ዲኻ? ደጊሙ ሓተቶም። እወ ኮሎኔል፣ ኣብ መደቀሲ ኣጋይሽ ሳልማንካ ምስ ሰለስተ ብጾቱ ኣዕሪፉ ኣሎ። ሎሚ ለይቲ ክሓድር ምዃኑ ተቐባሊ ጋሻ ዝኾነ ሓወቦይ ሓቢሩኒ። ንተወሳኺ ሓበሬታ፣ እቶም ምስኡ ዘለዉ ሓደ ወዲ ተባዕታይን ክልተ ደቂ ኣንስትዮን እዮም። ሓወቦኻ ብልክዕ ጄሚ ምዃኑ ፈሊጥዎ ድዩ? ከንቱ ድኻም ከይከውን ደጊሙ ተጠራጢሩ ሓተቶም። ኣነ ከማን ከምዚ ናትካ ተጠራጢረ ሓቲተዮ እየ። ብመልክዕ ከም ዝፈልጦ ኣረጋጊጹለይ። ኩሎም ኣብ ካልኣይ ደርቢ ዝርከብ መደቀሲ ክፍሊ ኣለዉ። እምበኣር ሰርጌንቲ ዝብለካ ጽን ኢልካ ስምዓኒ። ሕጂ ቀልጢፍካ ናብቲ ከባቢ መዕረፊ ጋይሽ ትኸይድ። ንዝኾነ ካልእ ኣባል ፖሊስ ከይትሕብር ወይ ድማ ከይትማላእ። ኣብቲ ከባቢ ምስ በጻሕካ ኣብ ምሕድግ ዝበለ ቦታ ኮይንካ ኩሉ ተኸታተል። ከም ገለ ወጺኦም ክኸዱ እንተ ደኣ ተዓዚብካ ግን ኣይተዳልዎም። ተኲስካ ቅተሎም። ኣነ ኣብ ውሽጢ ሓደ ሰዓት ሰራዊት ሒዘ ክመጻካ እየ። ናብ ውሽጢ ገጽካ ክትኣቱ ወይ ድማ ክትቀርብ ኢልካ ግን ከይትሓስብ። ርሕቕ ኢልካ ተኸታተል። ሰሚዕካኒ ዶ ኣለኻ ዝብለካ ዘለኹ? በቲ ሓውሲ ትእዛዝ ብዝመስል ኣዘራርባ ተዛረቦም። ሕራይ ኮሎኔል፣ ዝበልካኒ ክፍጽም እየ። ብዛዕባ እቲ ዝወሃብ መቕሽሽከ? ፈሪሑ እናተጠራጠረ ሓተቶ። ኮሎኔል ገሪምዎ ፍሽኽ ኢሉ፣ እምበር ዶ እዞም ሰባት ቁሩብ ሃገራውነት ኣለዎም እዩ? በለ ብልቡ። ጄሚ እንተ ደኣ ተታሒዙ እቲ መቕሽሽ ኩሉ ንዓኻ እዩ። የቐንየለይ ኮሎኔል፣ ዝከኣል ዘበለ ኩሉ ክገብር እየ። በል ሕጂ ቀልጢፍካ ኺድ። እሺ ሕራይ። ቴሌፎን ዓጽዋ። ሰርጌንቲ ነቲ ለኣት ቴሌፎን ምስ ኣቐመጦ ብዛዕባ እዚ ኣገዳሲ ዜና ንሰበይቱ ከበስራ ሓሲቡ ነይሩ። ድሓር ግና ምስ ተዛዘሞ ይሓይሽ ኢሉ ኣቋረጾ። ንሓደ ካብቶም ተራ ኣባላት ናብ ቤት ጽሕፈቱ ጸዊዑ፣ ኣብዚ ጠረጴዛ ኮፍ ኢልካ ጽንሓኒ። ኣነ ዝከታተሎ ሓደ ኣገዳሲ ጉዳይ ስለ ዘለኒ፣ ድሕሪ ሒደት ሰዓታት ክምለሰካ እየ፣ ኢሉ ወጸ። ድሕሪ ደጊም ከመይ ዝበልኩ ሃብታም ሰብ ክኸውን እየ። ፈለማ ከመይ ዝኣመሰለት መዛወሪት መኪና ክገዝእ እየ። ብድሕሪኡ ድማ ቀሚሩ ወድአ። ኮሎኔል ኣኮካ ነቲ ሓበሬታ ካብ ዝሰምዕ ኣትሒዙ ካብቲ ኮፍ ኢልዎ ዝነበረ ከይተንስአ ክሓስብ ዕንድ በለ። ሕጂ ድቃስ ዝበሃል የለን። ብቐጥታ ናብ መዛዘሚ ጸወታ ቸስ ዝካየደሉ ቦታ ግጥም ተጠንቂቕካ ምኻድ እዩ። ጄሚ እንተኾነ ከምዚ ነገራት ክንሓስብ እንከለና ገለ ዝነግሮ ውሽጣዊ ሓይሊ ኣለዎ። ነቲ ምክትሉ ናብ ቤት ጽሕፈቱ ጸውዖ። ምክትል ኣዛዚ ግቡእ ወተሃደራዊ ሰላምታ ድሕሪ ምሃብ፣ ኣቤት ኮሎኔል፣ ቅርብ በለ። ቀልጢፍካ 10 ኣውቶማቲክ ጠበናጁ ዝዓጠቑ ምሩጻት ኣባላት ቀርብ። ድሕሪ 10 ደቓይቕ ናብ ከተማ ሳልማንካ ክንብገስ ኢና። እሺ ኮሎኔል፣ ዝተኣዘዞ ንምፍጻም ወጸ። ነቲ ስርሒት ብኸመይ ከም ዘካይዶ ሓሲቡ ወድአ። ፈለማ ነቲ መዕረፊ ጋይሽ ብኹሉ መኣዝን ነኽብቦ። ድሓር ወላ ሓንቲ ዕድል ከይሃብና ኣብቲ ደቂሶምሉ ዘለዉ ቅጽበታዊ መጥቃዕቲ ፈኒኻ ብዘይ ሓደ ጉድኣት ነቲ ስርሒት ብዓወት ምፍጻም እዩ። ሎሚ ጄሚ ከምልጠና የብሉን፣ ክንቀትሎ ኣለና። ንበይኑ ፈከረ። ድሕሪ 10 ደቓይቕ ምክትል ኣዛዚ ዝተመርጹ ኣባላት ኮማንዶ ሒዙ ኮሎኔል ክንብገስ ተዳሊና ኣለና በሎም። ሰርጌንት ሳንቲያጎ ብቕልጡፍ ኣብቲ ቦታ በጽሐ። ከምቲ ዝተኣዘዞ ናብቲ ቦታ ከይተጸግዐ ንኹሉ ምንቅስቓስ ኣብ ዝርእየሉ በጺሑ ደው በለ። ኩነታት ኣየር ዝሕል ዝበለ እኳ እንተነበረ በቲ ክወሃቦ ዝሓስብ ዝነበረ መቑሽሽ ሙቐት ተሰምዖ። ብልቡ ድማ እዘን ክልተ ምስኣቶም ዘለዋ ደቂ ኣንስትዮኸ እንታይ ገደሰን ኣብዚ ኩሉ ሽግር ዝኣትዋ? ሓዳር ምስሪተን ሰላማዊ ናብራ ዘይነብራ? ከባዕልግወን ደልዮም እምበር እንታይ ኢሎም ደኣ ምስኦም ኮለል የብልወን ኣለዉ? ድሓር ኩሉ ነበረያ ነበረ ክኸውን እዩ። ፈከረ። ሰራዊት ዝጸዓነት መኪና ብናህሪ ናብቲ ከተማ ገጻ ኣበለት። ኣብቲ ከባቢ ምስ በጽሑ ኮሎኔል ብላምፓዲና መእተውን መውጽእን እታ ከተማ ኣብ ካርታ ተዓዘበ። 1 ኪሎ ሜተር ዝኣክል ምስ ተረፎ ነቲ መራሒ መኪና ደው በል፣ ካብዚ ብእግርና ክንከይድ ኢና፣ ጸጥታ ኣገዳሲ እዩ። ተበገሱ። ከምቲ ዝተባህሎም ጸጥ ኢሎም መገዶም ቀጸሉ። ሰርጌንት ሳንቲያጎ ፍጭም ኢሉ ክዕዘብ ዋላ ሓንቲ ድምጺ ወታደራት ከይሰምዐ ኣብ ጥቕኡ ተጸግዐ። ሓደ ወታደር ቅርብ ኢሉ መን ኢኻ ኣብዚ ዘለኻ ምስ በሎ ብፍርሒ ልቡ ፈንጢሳ ክትወጽእ ደልያ፣ ኢዱ ድማ እናንቀጥቀጠ ግልብጥ በለ። ድሓር ግና ኮሎኔል ኣኮካ ምዃኑ ምስ ኣረጋገጸ ፍኹስ ኢልዎ። ሰርጌንት ሳንቲያጎ ኮሎኔል በሎ። ዝወጽእ ሰብ ኣሎ ድዩ? ዋላ ሓደ ዝወጽእ የለን ኮሎኔል፣ ደቂሶም ኣለዉ መስለኒ። ገጹ ናብ ምክትል ኣዛዚ መሊሱ፣ ፍርቆም ነቲ ከባቢ ብዙርያኡ ክኸብዎ ንገሮም። ዝኾነ ክሃድም ዝረኣይዎ ክንሕዞ ከይበሉ ተኪሶም ክቐትልዎ ከም ዘለዎም ሓብሮም። ፍርቆም ድማ ምሳይ ናብቲ ደቂሶምሉ ዘለዉ ካልኣይ ደብሪ ይምጹ። ኮሎኔል ባዕሉ ቀቲሉ ስም ክረክብ እዩ ዝህንጠ ነይሩ። ኮሎኔል ሰራዊቱን ብዝግታ ንውሽጢ ገጾም ክኣትዉ እንከለዉ ሰርጌንት ግን ኣብኡ ጽናሕ ስለ ዝተባህለ ኣብታ ዝነበራ ኮይኑ ነቲ ፍጻሜ ይጽበ ነበረ። ብልቡ ድማ ኣቤት ክንደይ ደም ምፍሳስ ክህሉ እዩ። ኣብ ካልኣይ ደርቢ ስለ ዘለዉ ዝዕወተሎም ኣይመስለንን። ብዙሓት ሰራዊት ክህሰዩ እዮም። ኣብ መንጎ ሓወቦኡ ከይቅተል ተሻቐለ። ጸኒሑ ግና ይሙት፣ እቲ ዝወሃበኒ መቑሽሽ እኳ ንበይነይ ይወስዶ። ነቲ ዝኸውን ንምዕዛብ ኣዒንቱ ፍጥጥ፣ ኣእዛኑ ድማ ኩር ኣበለን። ኣብቲ ላዕሊ ምስ በጽሑ ኮሎኔል ቀስ ኢሉ ብሕሹኽታ ዕድል ከይትህቡ ተኲስኩም መንጥልዎ ደጊሙ ሓበሮም። ምክትል ኣዛዚ ንሓላፊኡ ብዘለዎ ክብሪ ተደሪኹ ኣነ ዶ ንቕድሚት ክሓልፍ ሓተቶም። ኮሎኔል ግና በንጻሩ ንጄሚ ዝቐተለ ጅግና ክበሃል ይደሊ ስለ ዝነበረ ደሓን ኣነ ቅድሚት ክኸይድ እየ፣ ንስኻ ድማ ዝበልኩኻ ጥራይ ግበር ዘይተጸበዮ መልሲ ነይሩ። ናብተን ደቂሶምለን ኣለዋ ዝተባህላ ክፍልታት ክጽግዑ ብኢዱ ኣመልከተሎም። ንሳቶም እውን ጽግዕ በሉ። ያላ ሕጂ ቀልጥፉ ኣጥቅዑ ኣዘዞም። ነቲ ማዕጾ ብሓይሊ ከፊቶም ንውሽጢ ኣተዉ። ኣብኡ ግን ጄመን ኣባላቱን ኣይነበሩን። ዝረኸብዎ ነገር እንተሃለወ ዘይተነጽፈ ኮቦርታ ጥራሕ እዩ። ኣኮካ ስለ ዝሓረቐ ያላ ቀልጥፉ ናብ ታሕተዋይ ደርቢ ውረዱ በሎም ብታህዲድ። ሰራዊት ከምቲ ተኣዘዝዎ ቀልጢፎም ናብ ታሕቲ ወረዱ። ንኹሉ ክፍልታት ድማ ፈተሽዎም። ብሰላም ኣዕሪፎም ዝነበሩ ጋይሽ ተሰናቢዶም ካብ ልዋም ድቃሶም ተበራበሩ። ጄሚ ይኹን ብጾቱ ግን ኣይተረኽቡን። ኮሎኔል ነቲ ነዚ ሓበሬታ ዝሃበ ተቐባሊ ጋይሽ ንምርካብ ናብ ቤት ጽሕፈቱ በለ። ንሱ እውን ኣብ ቦትኡ ኣይተረኽበን። ዓው ኢሉ ብታህዲድ ሰብ የለን ድዩ? ተዳህየ። ሕጂ እውን ወላ ሓንቲ መልሲ የለን። ድሓር ግና ሓደ ካብቶም ወታደራት ናብቲ ብቅድሚኡ ዝነበረ ጣውላ ምስ ጠመተ ሰንቢዱ ኮሎኔል ኢሉ ብኢዱ መልከተሉ። ኮሎኔል ናብቲ ዘመልከተሉ ቅርብ ምስ በለ ሓደ ብኻራ ዝተቐትለ ሰብ ኣብ ሕቖኡ ድማ ኣይትረብሸና ከነዕርፍ ኢና መጺና ዝብል ዝተጻሕፎ ረኸበ። እቲ ዝተቐትለ ሰብ ተቐባሊ ጋሻ እዩ ነይሩ። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረ ማርያም። ምዕራፍ 22 ኣብዚ ተዛዚሙ ኣሎ። ምዕራፍ 23 ኣብ ዝቕጽል ክፋል።